قصال حدش دوكمنت عم نخفتلو وان اتي نتقاملو فونت كمون اتناي فونت سايز كنلوطو عم ندليلو وان حاب حدش دوكمنت نخفتمو بدحريو ابزا هوم تبل اوبشن مساتنا ابزيا تريوا زلخم ابزا ستايلز زبل اوبشن ابزيا نورمال تبل اوبشن علاتكم اوكي ابزا نورمال تبل اوبشن رايت كليك جيركم بدحريو موديفاي تقلوا مالتي اوكي اجنتاينا نزارب زلنا نعمت زي حاجه حداش دوكمنت يا كفيتي الله ابزي كصحفي لمس جمركو تري والله جي كمزي لا تصحف مجمركو الفونت زتقمول زلخو باي ديفولت انتايو كاليبري زبحال فونت يا تتقم زلا مالتي باي ديفولت نتقمول زلنا فونت انتايو زي كاليبري زبحال فونت يا تتقم زلا سايزو خاني 11 يز تقم زلا مالتي انا هنا كن قصالي كنكفتو خلنا زخون حدش دوكمنت عم نكفتلو اوان نابنت ريو جي فايل اتي خاص توصل حدش دوكمنت نحدا نيو ويلا نحدا بلاك دوكمنت نحدا كفيتها ستيل زخون الى نحدا كتصحف دلي ستيل ريوت فونت نتقملو زلنا انتاي كاليبري زلو سايزو خاني 11 زلو مالتي اوكي حجي نزل نحدا خنقيرو دلينا ابزا هوم ناتو بدحريو ذا ستايلز تبل جروب ابزا نورمال تبل اوبشن رايت كليك هنا نقبر رايت كليك مسغبرنا ابز موديفايز بال اوبشن كصحناي موديفايز بال اوبشن كليك نقبره بدحريو انتاينا نقبر ابزي زخونه عين غيرنا تا فورماتينج تبل تريواز لهم ابزي اتينا تا فونت نقيرا كتصال انا حجي كصحف كله زتقامو لفونت وي زفوت فونت زي جز وهاش عندها كويننا ابنت ابناتكم حجي بزح ነገር كصححكم يبزي اوكي تفوتوا عينة فونت كله يخلينا من تايمز نيو رومان هجزي مور فيمس هوني مالتي ويتا هو مالكم ابز اوكي لسي انا خاز فتوى دستولني اذا جز واشرة تبلا اوكي انا زي عند حد مريصه سايز دماني كل جزي 14 كهون لي ده مريصه قصال كل جزي لصحفو حدش دوكمنت كفت كله خا بولد كهون ده دليو بولد جبره جي ودي اللهو مالتي اوكي ودي اللهو نحدا وي اتو يلو جمر نحدا دليو خا ابزي اندنت علني ازي اندنت خمرص خلي وي كله دصحفو اب ماكل كخون نحدا زدليو خوينه وي يمان وغن كخون زدليو نحدا خوينه وي جاستيفايد زخون كخون نحدا زدليو خوينه زي اتم مالات كن مهارو منا مصاي كم زغيره ابزتات كخمرص خلي مالتي بدحريو انت ازغبر ابزيا نيو دوكيومنتس بيزد اون ذيس تمبليت تبزلا نزيا تشيك يقبر مالتي اوكي نزيا تشيك مسقبر كوا اوكي نحدا ايليو حجي تريو لكم باي ديفولت زين بعلو تغيروا له مالتي تنز تقموا فونت جز واشرا هون لا 14 فونت كوين له بولد خاخوين له مالتي حجي راي حدش دوكيمنت خفتي حدش دوكيمنت نحدا كفيته عاوزين نحدا كصحف جميره تريو لهم حجي باي ديفولت انتي كوين له مالتي جز واشرا 14 قالو سايزو بولد خاخونو يمص مالتي حجي ات باي ديفولت تقاملو فونتن سايزون ستايلون كمز غيركم كتقيرو تخوليهم مالتي او حدا وورد دوكيمنت دصحفنايو صحفت اتناتو بوزيشن الاين كنغبرو مس اندلي ناي الاينمنت كوماندز بحالو الونا مالتي اجنتا يو كمستري وزلهم اذا صحفت زيا صحيفه الله باي ديفولت حجي تصحفت كله نابي زاتون نابي الاين كوينو زلو ندحداينا ابزا هوم ساعتهم ابزا باراجراف تبل جروب الله اوكي حجي ابزين حاده كلته سلسته اربعه ناي الاينمنت كوماند سالوا اوكي حجي زيا صلي مازلا باي ديفولت الاين ليفت اتبزلا سلازي ناب ليفت ويد ما ناب صقام تتصقيعو جمير له صحفت مالتي اوكي هجي نازينات بوزيشن كنلوطون مسندلي بزن اربعه كوماندز غيرنا كنقيرون خلينا نابنت ازي تايتل سلازخونه ارست سلازخونه اما خلق غبرون حدادلي ابزي عند حريخم زخاليت زلا سنتر الاينمنت يازيا سنتر ندايلا سنتر غيراتولا مالتي ليفت الاين ليفت ندحدا صايتخا الاين ليفت غبرو الاين رايت ندحدا صايتخا الاين to the right غبرو مالتي اوكي حجي ارست سلازخونه اما خلق غبرو ندحدلي بزي اطراي اما خلق غبرو يخلي
ቀፂልና ኣብዚ ዘሎ ፅሕፈት ድማ ብተመሳሳሊ ንኣብነት ነዛ ፓራግራፍ እዚኣ ነፀልማ እሞ እንድሕር ደኣ ሰንተር ክገብራ ደልየ ሰንተር ክገብሮ ይኽእል ራይት ድማ ኣላይን ክገብሮ ይኽእል ማለት እዩ። ሕጂ በዚ ብየማን ወገን ትሪእዎ ኣለኹም ሰጢሉ ኣሎ በዚ ከዓ ሓላፍ ዘላፍ ኮይኑ ኣሎ ማለት እዩ። ኣላይን ሌፍት እንድሕር ገይርዮ ከዓ ብፀጋም ወገን ሰጢሉ ኣሎ በዚ ከዓ ሓላፍ ዘላፍ ኮይኑ ኣሎ። በፀጋምን ብየማንን እንድሕር ደኣ ማዕረ ፖዚሽን ክህልዎ እንድሕር ደኣ ደልየኻ ኣብዚኣ ጃስቲፋይ ትብል ኣላትኒ ማለት እዩ። ኮንትሮል ጄ ዋላ ክፀቅጥ ትኽእል ጃስቲፋይ እንድሕር ገይርዮ ከዓ ትሪእዎ ኣለኹም ትፅሕፈት ማዕረ ኮይኑ ኣሎ ማለት እዩ። ሕጂ ኩሉ ግዜ ክትፅሕፉ ከለኹም ዝፀሓፍኩሞ ዶክመንት በዛ ጃስቲፋይ ጌርኩም ክትጥቀሙ ክመክረኩም ይደሊ ማለት እዩ። ምክንያቱ እቲ ፅሕፈት ክትሪኦ ከለኻ እውን ኣዝዩ ሰሓቢ እዩ ዝኸውን ከምዚ ሓላፍ ዘላፍ ኣይከውንን ማለት እዩ። ጃስቲፋይ እንድሕር ደኣ ጌርካዮ ትሪእዎ ኣለኹም ሕጂ እቲ ፅሕፈት ሓደ ከተንብቦ ደስ ይብለካ ዋላ ንኽትሪኦ እውን ደስ ይብለካ ማለት እዩ። ዋላ ኣብ ሕትመት ምስ ወፀ እውን እንድሕር ደኣ ፕሪንት ኢልኩሞ እውን እቲ ፅሕፈት ከዓኒ ልክዕ ንፁር ኮይኑ እዩ ዝወፅእ ማለት እዩ። ከምዚ ትሪእዎ ዘለኹም ኣብታ ወረቐትና ከዓ ልክዕ ከምዚ መሲሉ ከዓ ክወፅእ እዩ ማለት እዩ። ሕጂ እዘን ናይ ኣላይንመንት ፊቸርስ ኣዝየን ኣገደስቲ እየን ክንፈልጠን ክንክእል ኣለና። መጀመርታ እቲ ኣላይን ክትገብሮ ደልዮም ዘለዎም ፅሕፈት ተፀልሞ ሰሌክት ትገብሮ ብድሕሪኡ ኣብ ሆም ተኣትዉ ቀፂልኩም ፓራግራፍ ዝብል ሓደ ግሩፕ ክትረኽቡ ኢኹም ማለት እዩ። እዚኣ ኩላ ናይ ኣብ ትሕቲ ፓራግራፍ ትጥርነፍ ግሩፕ እያ ማለት እዩ። ብድሕሪኡ ዘን 4 እዚአን ናይ ኣላይንመንት ኮማንድስ ምዃነን ድማ ተማሂርና ኢና ኣለና። ፕራክቲስ ሜክስ ፐርፌክት ዝበሃል ሕጂ ተለማመድዎን ማለት እዩ። ሕራይ እምበኣር ሕጂ ንመሃሮ ትምህርቲ ድማ ብዛዕባ ላይን ስፔሲንግ ዝብል ክንመሃር ኢና ማለት እዩ። ሕጂ ኣብዚ ትሪእዎም ዘለኹም ሓንቲ ፓራግራፍ ኣላትኒ እዛ ፓራግራፍ እዚኣ መጀመርታ ሰሌክት ክገብራ እየ ብድሕሪኡ ኣብዚ ሆም ዝብል ታብ ምስ ኣተኹ ኣብዚኣ ፓራግራፍ ትብል ግሩፕ ጎኒ ዘን ናይ ኣላይንመንት ኮማንድስ እዚኣ ላይን ኤንድ ፓራግራፍ ስፔሲንግ ትብል ኦፕሽን ክትፀንሓኩም እያ። ኦኬ ሕጂ ኣብዚኣ ክሊክ ምስ ገበርኩም ኣብዛ ዳውን ኣሮ ቁፅርታት ክትሪኡ ኢኹም ሕጂ እንድሕር ደኣ ኣብ ልዕሊ ሆቨር ጌርኩም እንታይ ትዕዘቡ ኣለኹም ኣብ መንጎ እቲ ሰንተንስ ትሪእዎ ኣለኹም ስፔስ ኣሎ ማለት እዩ። እቲ ስፔስ እናገፍሐ ከይድ ኣሎ እቲ ቁፅሪ እናዓብየ ክኸይድ ከሎ ማለት እዩ። ኦኬ ትሪእዎ ኣለኹም እታ ፓራግራፍ 1.0 እንድሕር ጌርና ያ ጭብጥ ኢሉ ዝመፅእ ዘሎ ማለት እዩ። ኣብ መንጎ እቲ ሓደ ላይንን እቲ ብትሕቲኡ ዘሎ ላይንን ሲ ብልዕሊኡ ዘሎ ላይንን ዘሎ ናይ ስፔሲንግ ወይ ድማ ናይ ጋፕ ፍልሊ እንታይ ይኸውን ኣሎ ማለት እዩ። ብሳይዝ ጌርካ ኣብዚ ክስታይ ክትገብሮ ትኽእል ኢኻ ማለት እዩ። ክትውስኸሉ ከተንእሶ ትኽእል ኢኻ። ሕጂ ኣነ ንኣብነት ቅሩብ ፍልል ኢሉ ክረአየኒ እንድሕር ደኣ ደልየ እዚኣ 1.5 እንድሕር ደኣ ጌርዮ ትሪእዎ ኣለኹም መጀመርታ ከምዚ ዓይነት እዩ ነይሩ ኣብ መንጎ እዝን ኣብ መንጎ እዝን ዘሎ ፍልሊ ሕጂ እንድሕር ደኣ ተዓዚብኩም ጋፕ ኣሎ ማለት እዩ። ኣብ መንጎ ሓደ ላይን እቲ ኔክስትን ልዕሊኡ ዝመፅእ ላይን ማለት እዩ። ሕጂ እዚ ላይን ስፔሲንግ ኢልና ንፅውዖ። ቀፂልና ኣብኣ እንድሕር ደኣ ኣቲና እዚአን ቁፅርታት ኣለዋና ካልእ ላይን ስፔሲንግ ኦፕሽንስ ዝብል ኣለና ኣብዚ ኣቲና ተወሳኺ ኦፕሽንስ ክንርኢ ንኽእል ኢና። እቲ ኣላይንመንት ጃስቲፋይድ ከም ዘሎ እዩ ዝነግረና ዘሎ ኣብዚ እቲ ኣውትላይን ሌቨል ባዲ ቴክስት ኣሎ እዚ ኢንደንቴሽን ቀፂልና ንሪኦ ኢና። እታ ንሕና ተገድሰና ዘላ ኣብዚኣ ስፔሲንግ ትብል ኣላ ትሪእዋ ኣለዎም እዛ ስፔሲንግ ትብል ዘላ ኣብዚ ኣቲኹም ከዓ ክትውስኽሉ ትኽእሉ ኢኹም ማለት እዩ። ትሪእዎ ኣለዎም እቲ ስፔሲንግ ኣብዚ ፕሬቪው የርእየኩም ኣሎ እዚ ፕሬቪው ኣብዚ ከመይ ክመስል ምዃኑ ትፅሕፈት ከርእየኩም ማለት እዩ። እዚ ኣፍተር ኤንድ ቢፎር ዝብል ኣሎ ኣብዚ ላይን ስፔሲንግ 1.5 ስለ ዝገበርናዮ 1.5 መፂ ኣሎ ኣብዚ ዳብል እንድሕር ጌርናዮ ኣብዚ ትሪእዎ ኣለኹም እቲ ዲፈረንስ ዳብል ብዕፅፊ ወሲኹ ኣሎ ኣትሊስት ኢልካ ኣብዚ ከዓ ተዋሓደ ገሌልካ ኣብዚ ናትካ ቁፅሪ ከዓ ክትቦ ትኽእል ኢኻ ማለት እዩ። ኦኬ ሕጂ ከምዚ እናገበርኩም እቲ ቁፅሪ እናወሳኩም እናበልኩም ከዓ ወይ ኤግዛክትሊ ኢልካ ከዓ ከምዚ ጌርካ ክትፈላለዮ ትኽእል ኢኻ ማለት እዩ። ማልቲፕል እንድሕር ጌርካ ከዓ ኣብዚ 3 ታይምስ ማለት እዩ እቲ ዝነበረ ስፔሲንግ ሲ 3 ታይምስ ይኸውን 4 ታይምስ 3.5 ይኸውን ማለት እዩ። ከምዚ እናገበርካ ዝተፈላለየ ኦፕሽንስ ኣሎ ኣብዚ ክትጥቀሙሉ ትኽእሉ ኢኹም። ምስ ወዳእኹም ኦኬ እንድሕር ደኣ ኢልኩሞ እቲ ፅሕፈት እቲ ናቱ ስፔሲንግ ኣብዚ ክረአየኩም እዩ ማለት እዩ። ካልእ ኣድ ስፔስ ቢፎር ፓራግራፍ ብለና ኣሎ ቅድሚት ፓራግራፍ ዘሎ ማለት እዩ። ወይ ድማ እዚኣ ሓንቲ ፓራግራፍ ኣላትና እንዳ ረእዋ ኣብዚ በቲኹዋ ኣሎ ማለት እዩ። እዚኣ ሓንቲ ኣብ ሓደ ፓራግራፍ ኢና ክንሪኣ ፀኒሕና ሕጂ ግን እንታይ ኮይና ኣላ ማለት እዩ። ኣብዚ ሓንቲ ፓራግራፍ ኣምፂልና ኣሎ ኣብዚ ከዓ ካልእቲ ፓራግራፍ ኣምፂልና ኣሎ ማለት እዩ።
remove space before paragraph نحريلنا خاطر والله مش paragraph تهون له تلاقي بنا الله مالك እንጂ ሓደ paragraph ካብ ካልእ paragraph ክፈል አለ እንድሕዳደሊኹም simple ብዚኣትኩም add space before paragraph ትባ ከምዚ ኢሉ ክፈላለ ይኽእል ማለት እዩ ቅድሚ እዛ paragraph እዚኣ ሓደ space ኣብ ዝእትያትና ኣላ ማለት እዩ ካልእ add space after paragraph እንድሕሪልኩም ማኻ ድሕሪ እዛ paragraph እዚኣ ድሕሪ እዛ ቀዳመይቲ space እትያ ነቲ ካልኣይ paragraph መቒላ ኣውፅያቶላ ማለት እዩ እንጂ ከምዚ እናገበርኩም እዚ ናይ ላይን ስፔሲንግ ተለማመዱላ እዚኣ ሪሙቭ ትገብሮ እንድሕደሊኹም ሪሙቭ ከዓ ትገብሮ ትኽእሉ ኢኹም ማለት እዩ እንጂ ከምዚ እናገበርኩም እዚኣ ተለማመዱላ ማለት እዩ ኣነ ናብቲ ዝነበረትኹ መልስያ 1.0 ክገብሮ ሓደ ዓይነት ክመስለለይ መታን ፅሕፈት ሕጂ ሓደ ዓይነት ኮይኑለይ ኣሎ ማለት እዩ